እስካብ ሕጂ ወላ ሓንቲ ማለት ኣይተረኸበን ኣሎ። ዝኾነ ወፂኡ ዝብለኩም ጳውሎስ ተራኺቡ፣ ጳውሎስ ሒዞሞ ወይ ጳውሎስ ገለ ተጓኒፍዎ ከይተኣምንዎ። ማለት ኦፊሻል ዜና ኢና ንሕና ንርኢ። ሎማዓንቲ ኸዓ ኦፊሻል ዜና ወፂኡ ኣሎ። ሕጂ ኣብቲ ናይ ኦፊሻል ዜና ተሪእናዮ፣ እሶም እንታይ ይብሉ ዘለዉ፣ ንሕና ሕጂ ነቲ ስትራተጂ ናይቲ ምድላይ ከመይ ጌርና እቲ ኣገባብ ናይቲ ምድላይ ሓድሽ ስትራተጂ ክንጅምር ኢና። ከምኡ ይበሃል ዘሎ በቶም ፖሊስ ማለት። ሕጂ እቶም ፖሊስ ሓድሽ ስትራተጂ እዮም ክሰርሑ ደልዮም ዘለዉ። ሕጂ እቲ ኣነ ዘምጻኽዎ እቲ ሓድሽ ዜና ሎማዓንቲ ተዘርግሐ ኦፊሻሊ ማለት ተፈነወ ብmittelhessen.de ኢልኩም። ሚተልሄሰን ሕጂ እቲ ከባቢ ናይ ጳውሎስ ጠፊእዎ ዘሎ ሄሰን እዩ። ሄሰን ሕጂ ፍራንክፉርት፣ ጊሰን፣ እዚ ከባቢ እዚ ዞባ ሄሰን እዩ ሽሙ። ኣነ ኣብ ካልእ እንታይ ሽመ ዘለኹ ካልእ ዞባ እዩ ናተይ ባደን-ቪርተንበርግ እዩ። ግን ብጣዕና እዩ። ሕጂ ኣብቲ ሄሰን ኸዓ mittelhessen.de ትበሃል ዓባይ ጋዜጣ ኣላ። ሕጂ እሶም ላይፍ ቲከር ኣለዎም። ሕጂ ንስኹም ኣብኡ ከይድኩም ሃማን ብላይፍ ክትከታተሉ ትኽእሉ ኢኹም። እቲ እሶም ዘውፅዎ ዘለዉ ዜናታት ከምዚ ኣብ ሰዓት፣ ኣብ 2 ሰዓት እናወፀ እዩ። ሕጂ ሎማዓንቲ ሰዓት 10:22 እቲ ቀንዲ ኣድላይ ዝበልኩዎ ማለት ሒዘልኩም መፂአ ኣለኹ። ስቲል ንሕና ንደሊ ኣለና ብሉ ኣለዉ። ብብዝሒ ብዙሓት ቮለንቲርሊ ፖሊስ ተሳቲፎም ኣለዉ። ብዙሕ ሰብ ይሕግዝ ኣሎ ኣብዚ ጉዳይ ይደልዩ ኣለዉ። እቲ ምድላው ደው ኣይበለን። ሕጂ እንታይ ኢሎም ንሶም ንዖም ሓበሬታ ኣትይዎም ነይሩ። ሓንሳብ ኣብቲ ለይቲ ናብ ሰንበት እቲ Nacht auf Sonntag ኣብ ኣስላር ትበሃል ቦታ፣ ሕጂ ኣብቲ ከባቢያ ክትኸውን ዘለዋ እታ ቦታ፣ ኣብቲ ከባቢ ነቲ ጠፊእዎ ዘሎ እታ ቫይልቡርግ ትበሃል ከተማ፣ ኣብቲ ናታ ከባቢ ኣስላር ትበሃል ቦታ ተራእዩ ነይሩ ኢሉ ናብ ፖሊስ ሓበሬታ ኣትዩ ነይሩ። መዓስ ይኸውን ኣሎ እዚ ሕጂ? ሰንበት፣ ካብ ቀዳም ናብ ሰንበት፣ እታ ለይቲ ካብ ቀዳም ናብ ሰንበት ኣብኡ ዝኾነ ሰብ ንዑ ርእይዎ ነይሩ ኣብዚ ኣስላር ዝበሃል ቦታ። ሕጂ ናብ ፖሊስ ከምኡ መግለጺ የእትዮም፣ ዝኾነ ዝተቀድሐ ፊልም የለን፣ ጭብጢ የለን፣ ጥራሕ ከምኡ ዓይነት ኢንፎርሜሽን እቶም ፖሊስ ኣትይዎም። ሽዑ እቶም ፖሊስ ሕጂ ብብዝሒ ኣብዚ ኣስላር ትበሃል ቦታ እትዮም ምናልባሽ ካብቲ ከባቢ ትመፁ ትፈልጥዎ ትኾኑ እቲ ቦታ ደልዮሞ ኣብኡ ግን ኣይረኸብዎን። ኣስላር ትበሃል ቦታ ሕጂ ከምኡ ሓበሬታ ኣትይዎም። ከምኡ ድማ ኸዓ ካልእ ሓበሬታ እንታይ ኣትይዎም? ኣብ ዝኾነ ቦታ ናይ ቫይልቡርግ ካብ ሰንበት ናብ ሶኒ ኣብኡ ተራእዩ ኣብ ቫይልቡርግ ኢሉ ሓደ ሰብ ኢንፎርሜሽን ሓበሬታ ሂብዎም ንዖም። ሕጂ ንዓና እዚ እንታይ ዘርእየና? ሰባት ይብሉ ተኾይኖም ሰንበት ሪኦሞ። ሕጂ እቲ ሓደ ሰንበት ተራእዩ ይብል ኣሎ ኣብ ኣስላር፣ እቲ ሓደ እንታይ ይብል ኣሎ? ሶኒ ተራእዩ ኣብ ቫይልቡርግ። ሕጂ ንዓና እዚ እንታይ ይህበና? ተስፋ። ሶኒ ኮ ካብ ትማሊ ንሎማዓንቲ ኢልዎም ኮ ሓደ ርእይዎ ይብል ኣሎ። ተረዲኩም? ተራእዩ። ሕጂ ንሕና ከምኡ ንሰምዕ ተኾይንና መጀመርታ ንዓና ተስፋ እዩ እኮ። ተስፋ ንገብር ተራእዩ። ሰባት ኢሎም ሪኦሞ፣ ክቡራት ኣሕዋት፣ ተስፋ ንገብር ብህይወት ኣሎ። ሕጂ እቶም ፖሊስ ኸዓ ኣብኡ ደልዮም ብብዝሒ እዚ ቦታ ዝተባሃለ ማለት ሓበሬታ ዝኣተዎም ቦታ ብብዝሒ ኣብኡ ደልዮም ደልዮም ፈቲሾም ኣይረኸብዎን ኣብቲ ቦታ ዝተባሃለ፣ ግን ተራእዩ ይበሃል ኣሎ። እዚ ሎማዓንቲ ሰዓት 10:22 ኣብ mittelhessen.de ትበሃል ፔጅ ተዘርጊሑ ኣሎ። ባዕልኩም ከይድኩም ክትሪእዎ ትኽእሉ ኢኹም። ሽዑ ሰዓት 1:51 ቅድሚ ሰዓት እዩ ዳርጋ ዝኸውን ካልኣይ መግለጺ ኣውፂኦም ኣብኡ። እቲኦም ፖሊስ ሕጂ ስትራተጂ ናቶም ናበይ ቀይሮሞ ተኢልና ኣብ ሙሉእ ሃገረ ጀርመን deutschlandweit mit digitale Anzeigetafeln። ሕጂ digitale Anzeigetafeln እንታይ ማለት? ከምዚ ትፈልጥዎ ተኮይንኩም እዚ ናይ ኣድቨርታይዚንግ ናይ ሬክላም ብዓብዪ ዘሎ ኩሉ ሻዕ ኣብ ስቴሽን ባንሆፍ፣ ሕጂ ተኸይድካ ኣብ ኮሎን ኣብዚ ዓቢ ከተማታት ፍራንክፉርት ከምዚ ዓብዪ ኣሎ ናይ ከምዚ ቴሌቪዥን ዝመስል ስእሊ ናይ ሬክላም ዝመጽእ። ሕጂ ኣብኡ ኣብ ሙሉእ ጀርመን ከምዚ ዓይነት መሳሊ እዚ ዓብዪ ቴሌቪዥን ዝመስል ስቴሽን እዚ ኩሉ ሰብ ዝሪኦ ማለት ብማኪና ትዝውር ተኮይንካ ብእግርኻ ትኸይድ ተኮይንካ ዓብዪ ኣሎ ከምዚ ታፍልን ኣብኡ ሕጂ ናቱ ስእሊ ክዝርጋሕ እዩ። ኣብ 13,000 ኣንሳይገ ታፍልን ኣብ ሙሉእ ጀርመን ሎማዓንቲ ሰፊሕ ጎስጋስ ክግበር እዩ። በዚ ኩሉ ሚድያ ጀርመን ዘለዎም ናቶም ማለት ኣንሳይገታፍን ዲጂታል ኩሉ በቃ ናቱ ገጹ፣ ናቱ ስእሊ፣ ናቱ ታይሽሞ ኣብኡ ክዝርጋሕ እዩ። ሙሉእ ጀርመን ብሰፊሕ ሓማም ጽቕጠት ክገብሩ እዮም። ስለምንታይ ሕጂ ክንደይ መዓልቲ በጺሕና ኣለና? ምናልባሽ ሃማን ካልእ ከተማ ኣትዩ ይኸውን። We don't know። ስለዚ እቶም ፖሊስ ሕጂ ናብ ሙሉእ ጀርመን ጎስጋስ ብሰፊሕ ክገብሩ እዮም። ብኩሉ ሚድያ ትካላት ናቶም ዘሎ ኣንሳይገታፍን ዲጂታል ኣንሳይገታፍን 13.000 an Bahnhöfe, Autobahnraststätten und Flughäfen፣ ኣብ ኤርፖርት፣ ኣብ ናይ ኣውቶባን ዝሓልፋ ማኪና ማለት መገድታት፣ ኣብ ኩሉ በቃ እዚ ናይ ሬክላም ዘሎ ናይ ጳውሎስ ስእሊ ሎማዓንቲ ክዝርጋሕ እዩ። ሎማዓንቲ ሾን ኦልሬዲ ጀሚሮም ኣለዉ። ተወሳኺ ግን ኣብታ ቦታ ይድለ ኣሎ፣ ብዙሕ ሰብ ይሳተፍ ኣሎ፣ መዓት ሰብ ይደልዮ ዘሎ ኣብቲ ከተማ ናቱ ማለት ተራእዩ ሃ ይበሃል ኣሎ። ደጊመ ክነግረኩም፣ ካብ ቀዳም ናብ ሰንበት፣ ሕጂ ሎማዓንቲ ሶኒ ኣለና፣ ትማሊ ሰንበት ነይሩ፣ ብቅድሚ ትማሊ ማለት ሓደ ሓበሬታ ኣትይዎም፣ ካብ ቀዳም ናብ ሰንበት ኣብ ኣስላር ትበሃል ከባቢ ወይ ዓዲ ተራእዩ ኢሉ ሰብ ሓበሬታ እትዩሎም። ነታ ቦታ ፈቲሾማ ኣይረኸብዎን። ከምኡ ድማ ሓደ ካልእ ሰብ እንታይ ኢንፎርሜሽን ሂብዎም፣ ካብ ሰንበት ናብ ሶኒ እታ ለይቲ ማለት፣ ሕጂ ትማሊ ለይቲ ማለት፣ ትማሊ ናብ ሎማዓንቲ ኣብ ቫይልቡርግ ሰባት ሪኦሞ። ሰባት ሪኦሞ ኢሎም ናብ ፖሊስ ኢንፎርሜሽን የእትዮም ኣለዉ። ፖሊስ ሃ ደልዮሞ እቲ ቦታ ዝተባሃለ ቦታ ደልዮም ኣይረኸብዎን። ንዓና ግን እንታይ እዚ ተስፋ ብህይወት ኣሎ ይርአ ኣሎ ተተባሂሉ ሰብ ርኢናዮ ተኢሎም ንዓና ተስፋ እዩ። በቃ ተስፋ እዩ ንዓና፣ ብህይወት ኣሎ። ሳና ንብል ንሕና ሽዑ። ኣነ ማለት ብወገነይ ከምዚ ተንቢበ ብኦፊሻል ዜና እዩ ዝወፅኡ፣ mittelhessen.de ኣብኡ ትረኽብዎ ማለት ብህይወት ኣሎ ክንብል ንኽእል ብሓፂሩ። እዚ እቲ ሓድሽ ወፂኡ ዘሎ ዜና ከምቲ ዝበልኩኹም ኣብቲ mittelhessen.de ኢልኩም ትኣትዉ፣ እዚ ቆራፃት ከምፃልኩም እየ፣ ኣብ ዩቲዩብ ከውርደልኩም እየ፣ እቲ ተፃሒፉ ዘሎ በቲ ዜና ማለት። ግን ብሓፂሩ ክነግረኩም ክትፈልጥዎ ማለት ኣክቱኤል ኣፕዴት እዚኣ እያ ትመስል። ሕጂ mittelhessen.de ኢልኩም ተኣቲኹም ኣብኡ ኣለኩም እቲ ላይፍ ቲከር፣ ኣብቲ ላይፍ ቲከር ሽዑ ከምዚ መቃ ኣብ 2 ሰዓት ኣብ 3 ሰዓት ኣፕዴት ኣሎ ዝመጽእ ማለት ኦፊሻል እዩ፣ ሓሶት ኣይኮነን፣ ሓቂ እዩ። ኣብኡ ወላ ሓንቲ ክጠራጠሩ ይብልኩምን። ግን ደሓን ንዓይ ፎሎው ተገይርኩም ሃማን ኣነ እንታይ ሽሙ ቋንቋ ጀርመን ጽቡቅ ስለ ዝኽእሎ ኩሉ ሻዕ ትራንስሌት ገይረ ከምጻልኩም እየ። ወላ ሓንቲ ጸገም የለን። ጥራሕ ፎሎው ግበሩ። እቶም ጀርመን ዘይትርዱ ብፍላይ ንሕና ሽዑ ነምጻልኩም ኢና እልጢፍና በቃ ኣተርጉምና ከምዚ ሕጂ ትረኣኹሞ በቃ ንሕና ነምጻልኩም ነግረኩም። ሕጂ ብህይወት ከም ዘሎ ተስፋታት ኣሎ ኣነ ምበልኩ። ስለምንታይ ናብ ፖሊስ ከይድካ ሃማን ምሕሳው ገበን እዩ እኮ። ትፈልጥዎ ኹም ሲልካ ከይድካ ርእየ፣ ኣነ ቀዳም ርእየ ኣብዚ ቦታ ተልካ፣ እዚ ገበን እዩ። ተረዲኩም? ከምኡ ኢልካ መሃት ክትዛረብ፣ ንምንታይ? ስለምንታይ ሓደ ሰብ ከምኡ ገብር መጀመርታ? ተረዲኩም? ንምንታይ ከይድካ ትሕሱ? እንታይ ረብሓ ኣለካ? ባዕልኩም ሎጂክ ሕሰቡ ኣሕዋት ደቂ ኤረይ፣ ባዕልኩም ሕሰቡ። ኣነ ከይደ ተይለ ንዖም ኣነ ርእየ ንዑ፣ ትማሊ ኣብዚ ክዛወር እዚ ቦታ እንታይ ጠቕመኒ ንዓይ? ዝኾነ ሰብ ማለት ሕጂ ኣብ ከምዚ ትሕሱን ኢኻ። ሕጂ ፖሊስ ኣትይዎም ሓበሬታ Nacht auf Sonntag in Aßlar und in der Nacht auf Montag in Weilburg angeblich gesichtet, nichts gefunden. ተረዲኩም? ሕጂ thank you ሰይሉ ሓፍትና። ሕጂ ንሕና ንብል ዘለና በቃ ብሓፂሩ ከምዚ እቲ ሓድሽ መልእኽታት ዝመስል፣ ክትዛረብ ዝደሊ ሰብ ብዙሓት ኣለኹም፣ ክዛረቡ ዘለኹም። ንሕና እንታይ ኢና ክንዛረብ? ጸሎት ንግበር። ኣነ ከምኡ በልኩ። ሕጂ ኣብዚ ተዛሪብና እንታይ ክነምጽእ? ኣክቹዋሊ እዘን ተስፋ ኣሎ። በቃ እቲ ዜና ከምኡ መስል ኣሎ። ሰብ ይብሉ ኣሎ፣ ርኢናዮ፣ ተራእዩ ይበሃል ኣሎ። ሕጂ ብህይወት ክህሉ ተስፋ ንገብር። ኣብቲ ዜና ሃማን እቶም ጀርመናውያን እንታይ ይብሉ ኣለዉ? ከምኡ ዓይነት መሳሊ ጉዳያት ነይሩ ኣብ ጀርመን። ሓደ ወዲ ሕጂ 8 ወይ 9 መዓልቲ ጠፊኡ ነይሩ፣ ርሂቦሞ። ኣብ ሓደ ዝኾነ ከምዚ ካናል፣ ማይ መሕለፊ ካናል፣ እዚ ብታሕቲ ሽንትን ማይን ዝሓልፎ እዚ ካናል፣ ትፈልጥዎ ካናል ሲስተም፣ ኣብ ውሽጢ ጸኒሕዎም። ሓደ ቆልዓ ነይሩ ከምኡ ዝጠፍአ ኣብ ጀርመን፣ ድሕሪ 8 መዓልቲ፣ ድሕሪ ክንደይ መዓልትታት ኣብኡ ርሂቦሞ ንዑ ብህይወት ጸኒሕዎም፣ ወላ ሓንቲ ጸገም ኣይነበረን። ሕጂ ኸዓ እቲ ጳውሎስ ስቲል እቲኦም ኤክስፐርትስ፣ እቲኦም ኣፍልጦ ዘለዎም ናይ ከምዚ ጉዳያት ሞይቱ እዩ ወይ ዳርጋ ሞይቱ እዩ ዝበለ ሰብ የለን ክነግረኩም። ከምኡ ዓይነት ዛረባ ዝተዛረበ ወይ ከምኡ ዓይነት ዜና ዝተዘርግሐ የለን። ሕጂ ከምኡ ዝብለኩም ሰብ ከይትኣምንዎ። ተስፋ ሙሉእ እዩ ዘሎ። ሰብ ስቲል ተስፋ ይገብር ኣሎ፣ ይርአ ኣሎ፣ በሃል ኣሎ፣ ተራእዩ በሃል ኣሎ፣ ኣብ ኣስላር፣ ኣብ ቫይልቦክ። ስለዚ ዓቢ ተስፋ እዩ ዘሎ፣ እዚ ወዲ ብህይወት ክህሉ። እሲ ኣነ ክብለኩም ዝኽእል፣ እቲ ኣክቹዋል ናይ ጀርመን ሚድያ ከምኡ ይብል ዘሎ። ብዝተረፈ ሞር ሓድሽ ነገር ተመፂኡ ንፅበ ኣለና። ኣነ ሃማን ይከታተል ኣለኹ። ሓድሽ ነገር ተሰሚዐ ክነግረኩም እየ። ግን ሃማን እንታይ ይብሉ ኣለዉ? ሓደ ወዲ ዘኪሮሞ ከዓ እሱ ድሕሪ 60 ገሌን መዓልታት ኣብ ጀርመን ጠፊኡ ነይሩ። ሓደ ቆልዓ ከምኡ ንእሽቶ ድሕሪ 60 ገሌን መዓልቲ ከዓ ናቱ ሬዛ ኣብ ገለ ርሂቦሞ። ድሕሪ 60 ገሌን መዓልቲ ኣብ ጀርመን ዝነበረ ሂስቶሪ ማለት ዝክርዎ ዘለዉ። ሕጂ በቲ ሓደ ወገን ዝተረኸቡ ኣለዉ፣ ድሕሪ 8 መዓልቲ፣ ድሕሪ 10 መዓልቲ ዝተረኸቡ ቆልዑት ኣለዉ። ከምኡ ድማ 60፣ 70፣ 80 ዓመት ጠፊኦም፣ መዓልታት፣ 60፣ 70 መዓልታት ጠፊኦም ነይሮም፣ ሽዑ እቲ ናቶም ሬዛ ተረኽቦ። ከምኡ ሃማን ተጓኒፉ ኣብ ጀርመን። ተረዲኩም? ግን በቲያ ኢንፎርሜሽን ዝርጋሕ ዘላ ርኢናዮ ኢና። ንዑ ሓደ ኢሉ ካብ ቀዳም ናብ ሰንበት ርእየ ኣብ ኢሉ ፖሊስ ቀሪቡ። ካብ ሰንበት ናብ ሶኒ ማለት ሕጂ ትማሊ ሰንበት ናብ ሶኒ ናብ ሎማዓንቲ ርእይዎ ይብል ኣሎ። ኣብ ቫይልቡርግ ኣብታ ከተማ ርእይዎ ኢሉ ሓደ ካብ መፂ ፖሊስ ተዛሪቡ። ሶ፣ ኣብኡ ደልዮም ይረኸብዎ ንዑ ግን ከምኡ እንተተዛሪቡ ተስፋ ኣሎ ኣነ ምበልኩ። ኣነ ከም ኣብርሃም ተስፋ ኣሎ፣ ዝቆልዓ ብህይወት ኣሎ። ተረዲኩም? ደሃን ኣነ ሕጂ እዚ ምስቲ ኣበይ ተጻሒፉ ኣሎ፣ እቲ ዜና ማለት ሒዘ ኣለኹ፣ ስክሪንሾት ምሳይ ኣሎ። mittelhessen.de ኢልኩም እቶም ኣብ ጀርመን ዘለኹም ባዕልኩም ቸክ ግበርዎ። ኣብ ዩቲዩብ ከውርደልኩም እየ እዚ ተዛረብክዎ። ሽዑ ትርእይዎ ባዕልኩም ተንብብዎ ብጀርመን ቋንቋ ዘሎ። ሓድሽ ተመፂኡ ሓበሬታ ነግረኩም ኣለኹ። ላይፍ ቲከር ኣሎ፣ ዝተፈላለየ ጋዜጣ እየ ዘንብብ። ኣብ ዝተፈላለየ ታሽሚ ሪኦ ኣማን ክወፅእ እየ፣ ምእንቲ ሓድሽ ገለ ተመፂኡ ክነግረኩም። ኣብዚ ሕጂ ብዙሕ ሰብ ይድውል ኣሎ፣ ተዛሪብና፣ እቲ ኣኽባር ተመፂኡ ንሕና ንሪኦን ኢና። ተረዲኩም? ይሓይሽ። በልኩ ኣነ ሕጂ ተወፅየ ካብቲ ላይፍ፣ ጸሎት ግበሩ ኩልሃትኩም። ኣነ ከማን ጸሎት ይገብር። እቲኦም ጀርመን ቋንቋ ዘይትርድኡ ፎሎው ግበሩ፣ ከነምጻልኩም ኢና ኣብ ግዚኡ ኣብ ሰዓቱ ብቅልጡፍ እቲ ሓበሬታ። ታፕ ታፕ ዝገብሩ ሼር ትገብሩ ዘለኹም ናይ ምሸት፣ ከምዚ ኦፕን ዲስካሽን ተጌርና ይሓይሽ ምበልኩ ኣነ። ተስፋ ዘይምቁራጽ ኩላትኩም ኣጆኹም። በቃ እቶም ፖሊስ ጽቡቅ ይሰርሑ ኣለዉ፣ ብጣዕሚ ንፉዓት ኣለዉ፣ ብጣዕሚ ዓቢ ጉዳይ እዮም ገይሮሞ ዘለዉ። ከምዚ ሸለል ይብልዎ የለዉ ነቲ ጉዳይ፣ ናይ ብሓቂ ይጽዕሩ ኣለዉ። ኣብ 13,000 ኣንሳይገታፍልን፣ ዲጂታል ኣንሳይገታፍልን ሕጂ ክዝርጋሕ እዩ ናቱ ስእሊ ኣብ ሙሉእ ጀርመን፣ ኣብ ዝኾነ ኣውቶባን፣ እቲ ናይ መገዲ ናይ ማኪና ዝዓቢ ማኪና ዝሓልፍዎ ኣውቶባን፣ ሃይወይ፣ ኣብ ዝኾነ ናቱ ስእሊ ክመጽእ እዩ። ኣብ ፍሉግሃፈን ኤርፖርት፣ እተን ዓበይቲ ሽቱትጋርት፣ ፍራንክፉርት፣ ዱይስቡርግ፣ እቲ ዓቢ ዘሎ ማለት፣ ኤርፖርት ናቱ ስእሊ ብዓቢ ክሰኣል እዩ፣ ኣብኡ ክመጽእ እዩ። ኣብ ዝኾነ ባንሆፍ ስቴሽን ክመጽእ እዩ። ስለዚ እቲ ፖሊስ ብጣዕሚ ጽቡቅ ይሰርሕ ኣሎ። ንሕና ሓንቲ ነቶም ፖሊስ ክንቃወሞም ኣይንኽእል ኢና። መንግስቲ ጀርመን ሕማቕ ኣሎ፣ እቲ ፖሊስ ዝሰርሕ የለን። ፈሊጦም ይሓብኡ ኣለዉ። ከምኡ ዝብል፣ ጌጋ መገዲ ሒዙ ኣሎ። ኩሉ ሰብ ይጽዕር ኣሎ። እስካብ እቲ ኢነን ሚኒስተር፣ ኢነን ሚኒስተር ናይ ሙሉእ ሄሰን፣ ናይቲ ሙሉእ ዞባ ኢነን ሚኒስተር ናብቲ ቦታ ከይዱ በጺሑ ተዛሪቡ መግለጺ ሂቡ። ብጣዕሚ ኮሪዐ በቲ ሰብ ዝሕግዝ ዘሎ፣ በቲ ፖሊስ፣ በቲ ኩሉ ኢሉ መግለጺ ሂቡ። እቲ ኢነን ሚኒስተር ናይቲ ሄሰን ትበሃል ዞባ ከይድዎም ሃማን በጺሕዎም። ስለዚ ኩሉ እቲ ሚድያ በቃ ኩሉ እቲ ፖለቲካ መንግስቲ እቲ ኩሉ ምስ ጳውሎስ እዩ ዘሎ። ምሉእ ጀርመን ምስ ጳውሎስ እያ ዘላ። ንጳውሎስ በቃ ናይ ጳውሎስ ኣዲኡ ናይ ጳውሎስ ናታ ቃላት ሬኮርድ እሞ ብማይክሮፎን ይሰድዎ ኣለዉ፣ ይፍንዎ ናታ ቃላት። እሳ ሕጂ ትዛረብ ከምዚ ጳውሎስ ወደይ ኣበይ ኣለኻ ንዓ ምጻእ ኢላ ኩሉ ሻዕ ትብሎ ዛረባ ቀዲሖሞ ሬኮርድ ገይሮም ሒዞሞ ብከምዚ ሚክሮፎን ስፒከር ገይሮም ኩሉ ይፍንዎ። በቃ ከምኡ ኢሎም ቀሳቅሱ ይፈልጡ። ማዕረ እዚኦም ጽዕሩ ዘለዉ ብናታ ድምጺ ለይትን ብዙሕ ብዙሕ እዮም ይፍትኑ ዘለዉ፣ ብዙሕ ብዙሕ እዮም ገብሩ ዘለዉ። ስለዚ ክቡራት ኣሕዋት ተስፋ ዘይምቁራፅ ኣጆና በቃ በበዘለና ይንበርትዕ። ፅቡቅ ኣኽባር ክነስምዓልኩም ተስፋ ንገብር። ሕጂ ክወፅእ ይሓይሽ፣ ሓድሽ ነገር ተመፂኡ ቀልጢፉ ክነግረኩም። ቴንክ ዩ ዞም ኣሕዋተይ። ሰሰናዩ እስካብ ዳሕራይ ኣጆና በቃ በበዘለና ይንበርትዕ። ዓወት ንሓፋሽ።